ክካየድ ዝቐነየ ብቱራሚስ ኣቦንጎ ዝጽዋዕ በዓል 2.1 ናይ ዙር ውድድር ክዛዘም እንከሎ፣ ኤርትራዊ ተስፎም ዑቕባማርያም ራብዓይ ደረጃ ሒዙ ውድድሩ ፈጺሙ። ብሰንበት ኣብ ዝተኻየደ ናይ መዛዘሚ ናይ ከተማ ውድድር ዳርጋ ዝበዝሑ ተቐዳደምቲ ምስ ዓባይ ጉጅለ እዮም ውድድሮም ዛዚሞም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ድማ ፈረንሳዊ ሃዩኒ ታሮቪች ዕዉት ክኸውን እንከሎ፣ ካብ ኤርትራውያን ተቐዳደምቲ ድማ ሜሮን ተሾመ ሻድሻይ፣ ተስፎም ዑቕባማርያም ሻምናይ ምስ ቀዳሞት 10 ዝኣተዉ እዮም። ኣብ ሓፈሻዊ ውድድር ብግዜ ፈረንሳዊ ኣንድሬ ፔሊኒ ዕዉት ክኸውን እንከሎ፣ ካብ ኤርትራውያን ተቐዳደምቲ ድማ ተስፎም 25 ካልኢት ድሒሩ ራብዓይ፣ ኤልያስ ኣፈወርቂ 47 ካልኢት ድሒሩ 10ይ፣ ሜሮን ተሾመ 2 ደቂቕን 30 ካልኢትን ድሒሩ መበል 21፣ ኣሮን ደብረጽዮን 3 ደቂቕን 18 ካልኢትን ድሒሩ መበል 28፣ ሚልዮን ኣማኑኤል 7 ደቂቕን 11 ካልኢትን ድሒሩ መበል 37፣ ዮናታን ሃይሉ 8 ደቂቕን 20 ካልኢትን ድሒሩ መበል 39፣ ሚካኤል ሃብቶም 8 ደቂቕን 52 ካልኢትን ድሒሩ መበል 41 ደረጃ ሒዞም። ኣብ ናይ ዓቐበት ውድድራት ብሓፈሻ ኤርትራዊ ተቐዳዳማይ ኣሮን ደብረጽዮን ጎብለል ናይዚ ውድድር ክኸውን እንከሎ፣ ሃገራዊት ጋንታ ኤርትራ ኣብ ደረጃ ጋንታ ራብዐይቲ፣ ካብ ሃገራውያን ጋንታታት ግን ቀዳመይቲ ብምዃን ውድድራ ዛዚማ ኣላ። ኣብዚ ውድድር እዚ ኤርትራዊ ተቐዳዳማይ ተስፎም ዑቕባማርያም ንሓንቲ መዓልቲ ብጫ ማልያ ወድዩ ከም ዝነበረ ዝዝከር ኮይኑ፣ ነታ ናይ ክብሪ ማልያ ክወዲ ዝኸኣለ ቀዳማይ ኣማተር ኣፍሪቃዊ ተቐዳዳማይ ዝብል ክብሪ ኣብ ልዕሊኡ ከም ዘሎ ወግዓዊ መርበብ ሓበሬታ ናይቲ ውድድር ኣብ ገጻቱ ኣስፊሩ ኣሎ። ሃገራዊ ፌደሬሽን ኣትሌቲክስ ኤርትራ ዓመታዊ ካብ ዘካይዶም በዳህቲ ሃገራውያን ውድድራት ሓደ ዝኾነ ውድድር ጉያ መሮር ትማሊ ሰንበት 24 ጥሪ 2016 ኣብ ዞባ ማእከል ከባቢ ዓዲ ኣቤቶ ተኻይዶም። ኣብቲ ኣመሓዳሪ ዞባ ማእከል ሜጀር ጀነራል ረመዳን ዑስማን ኣውልያይ፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ሓለፍቲ ኮሚቴ ኦሎምፒክን ሃገራውያን ፌደሬሽናት ከምኡውን ስድራ ቤት ኣትሌቲክስን ብርክት ዝበሉ ኣፍቀርቲ ስፖርትን ዝተረኽብሉ ውድድር ሱታፌ ዞባታት ዘንቆልቆለሉ እኳ እንተነበረ፣ ኣብ መንጎ ኣትሌታት እተን ኣብቲ ውድድር ተማሊአን ዘይቀረባ ዞባታት ዝተራእየ ናይ ተወዳዳርነት መንፈስ ዝምስገን እዩ ነይሩ። ዓመት መጸ ግን ሱታፌ ዞባታት ብኹሉ መዳዩ ክጎድል ይረአ ብምህላዉ፣ ከም ውጽኢቱ ድማ ዝንጸባረቆ ተወዳዳርነት ኣብ ውሱናት ዞባታት ጥራይ ይሕጸር ስለ ዘሎ፣ ንዕቤት እቲ ዓውዲ ዝሕግዝ ኣይኮነን። ብፍላይ ኣብዚ ናይ ጉያ መሮር ዓውዲ፣ እታ ኣብ ዝሓለፈ ዓመታት ሓያለ ስሞምን ስም ሃገሮምን ዘጸውዑ ኣትሌታት ዘፍረየት ዞባ ጋሽ ባርካ፣ ኣብ ድሮ እቲ ሃገራዊ ውድድር ካብ ውድድር ምብኳራ ማዕረ ክንደይ ካብ ንጡፍ ሱታፌ ሃገራዊ ውድድራት ንድሕሪት ትተርፍ ምህላዋ ዘርኣየ ፍጻሜ እዩ ነይሩ። ብዘይካዚ ሃገራዊ ውድድር ዓመት መጸ ዝረአ ዘሎ ምንቁልቋል ቁጽሪ ደቂ ኣንስትዮ ዝብርኸሉ ባይታ፣ በቲ ሃገራዊ ፌደሬሽን ገለ መፍትሒ ክናደ ነቲ ናይ ሰንበት ረፍዲ ውድድር ብቕርበት ዝተኸታተሉ ተዓዘብቲ ከየዘኻኸርዎ ኣይሓለፉን። ኣብቲ ብክልቲኡ ጾታታት ዝተኻየደ ውድድር ዝተመዝገበ ውጽኢት ምስ ንርኢ፣ 6 ኪሎ ሜተር ውድድር ዝሸፈና ጁኒየር ተወዳደርቲ ደቂ ኣንስትዮ ኣትሌታት ኪዳኑ ተሾመ ብውልቂ፣ ነቢያት ኣብርሃም ማእከል፣ ዮሃና ገዛኢ ማእከል፣ ፋኑስ ኣለም ደቡብ፣ ንጽሃ ንጉሰ ደቡብ፣ ለምለም ተኽለብርሃን ደቡብ ብምዃን ክዕወታ እንከለዋ፣ ልዑል ብቕዓት ትስፉው ኣትሌት ዞባ ማእከል ኣሮን ክፍለ ኣብ ዝተንጸባረቐሉን ብዓወቱ ኣብ ዝተዛዘመን ናይ 8 ኪሎ ሜተር ውድድር ጁኒየር ደቂ ተባዕትዮ ኣትሌታት ሞገስ ሽማይ ደቡብ፣ ደጀን ትካቦ ማእከል፣ ዓወት ሃብተ ደቡብ፣ ምዕባለ ዓንደሚካኤል ማእከል፣ ፊልሞን ዓንደ ደቡብ ካብ ካልኣይ ክሳብ ሻድሻይ ንዘሎ ደረጃታት ተማቒሎሞ። ኣብ መንጎ ሸውዓተ ናይ ሲኒየር ኣትሌታት ደቂ ኣንስትዮ ዝተኻየደ ናይ 8 ኪሎ ሜተር ውድድር ድማ ዮሃና የማነ ሚኒስትሪ ምክልኻል፣ ራሕማ መሓመድ ማእከል ዕዉታት ብምዃን ሽልማት ዝበቕዓ ኣትሌታት እየን። ኣብ መዛዘምቲ ሃገራዊ ውድድር ኣብ ዝተኻየደ ናይ ዓበይቲ ደቂ ተባዕትዮ ናይ 12 ኪሎ ሜተር ውድድር ድማ ኣትሌታት ዞባ ደቡብ ጸጋይ ጥዑማይን ሙሉ ዓንዶምን ተመራሪሖም ብምእታው ክዕወቱ እንከለዉ፣ ንዕኦም ስዒቦም ድማ ሙሴ በረኸትን ማእከለ ዘርኢትን ካብ ሚኒስትሪ ምክልኻል፣ ብርሃን ኣማኑኤል ካብ ዞባ ደቡብ፣ ከምኡውን ተስፋይ ኣልኣዛር ካብ ሚኒስትሪ ምክልኻል ክሳብ ሻድሻይ ንዘሎ ደረጃታት ብምሓዝ ውድድሮም ፈጺሞም። ብናይ ጋንታ ውድድር ድማ ካብ ደቂ ተባዕትዮ ማእከል ብመንእሰያት፣ ደቡብ ድማ ብዓበይቲ ንሽልማት ዝበቕዓ ክኾና እንከለዋ፣ ብደቂ ኣንስትዮ ግን ውድድር ዝቐረባ ዞባታት ክልተ ጥራይ ብምንባረን በቲ ፌደሬሽን ዝተዳለወ ናይ ጋንታ ሽልማት ኣይተዓደለን። ነቲ ዝተኻየደ ሃገራዊ ውድድር ኣመልኪቱ ዋና ጸሓፊ ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ታደሰ ገብሩ ኣብ ዘስምዖ ቃል፣ እቲ ሃገራዊ ፌደሬሽን ነቲ መሰረት ኩሉ ዓውድታት ኣትሌቲክስ ዝኾነ ውድድር ጉያ መሮር ኪንዮ መፈተሺ ውሽጣዊ ዓቕሚ፣ ብደረጃ ሃገር ኣብ ኣህጉራዊ ውድድራት ብሉጽ ውጽኢት ክምዝገበሉ ሓያል ጻዕርታት ክካየድ ምጽንሑ ብምምልካት፣ ነቲ ዝጸንሐ ደረጃ ዓቂብካ ኪንኡ ንምስጓም ዞባታት ኣበርክቶአን ከዕዝዛ ኣዘኻኺሩ። ነቲ ሃገራዊ ውድድር ንምዕዋት ኩሉ መዳያዊ ምድግጋፍ ንዝገበሩ ኩሎም ኣካላት ብሓፈሻ፣ ንምምሕዳር ከባቢ ዓዲ ኣቤቶ ድማ ብፍላይ ብስም ሃገራዊ ፌደሬሽን ኣትሌቲክስ ኤርትራ ምስጋንኡ ኣቕሪቡ። ኣብ መዛዘምቲ ሃገራዊ ውድድር ዕዉታት ኣትሌታትን ጋንታታትን ዝተዳለወለን ናይ መዳልያ ዋንጫን ሽልማት ካብ ኣምባሳደር ዘመደ ተኽለ፣ ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃንን ዝተፈላለዩ ካልኦት ሓለፍትን ተቐቢሎም። ህዝባዊ ርክባት ኮሚሽን ባህልን ስፖርትን ኤርትራ። ትማሊ ሰንበት ኣብ ሰዓታት ድሕሪ ቀትሪ ብፌደሬሽን ኩዕሶ እግሪ ዞባ ማእከል ንዋንጫ ናጽነት ዝዕላምኡ ናይ ኣውዲቕካ ምሕላፍ ግጥማት ተኻይዱ ነይሩ። ማይተምናይን ሰምበልን ድማ ተዓዊተን። መጀመርያ ንሜዳ ዝኣተዋ ጋንታታት ሰምበልን ኣርባዕተ ኣስመራን እየን። ሰምበል መሪሕነት ተትሕዛ ሸቶ ኣብ 16 ደቂቕ ብዮናታን የማነ ኣቢላ ረኺባ። ድሕሪ እዚ ዝተመዝገበ ሸቶ ብዘይምንባሩ ድማ ንዕረፍቲ ብመሪሕነት ሰምበል 1 ብ0 ተፈላልየን። ድሕሪ ዕረፍቲ ኣብ ዝቐጸለ ጸወታ ክልቲኤን ጋንታት ብዙሕ ንሸቶ ዝኾን ፈተነታት ኣካይደን እየን። ከም ውጽኢቱ ድማ ተቐይሩ ንሜዳ ዝኣተወ ተጻዋታይ ሰምበል ክብሮም ተወልደ ኣብ መበል 71 ደቂቕ ሸቶ ኣመዝገበ። ብድሕሪ እዚ ዝተመዝገበ ሸቶ ብዘይምንባሩ ድማ ሰምበል 2 ብ0 ተዓዊታ። ቀጺለን ንሜዳ ዝኣተዋ ጋንታታት ኣዱሊስን ማይተመናይን እየን። ኣብዚ ሓያል ምትላኽ ዝተራእየ 2 ዝኸውን ፈተነታት እዩ ተኻይዱ። ኣብ መበል 40 ደቂቕ ብመንገዲ ፊልሞን ተስፋ ገርጊሽ ሸቶ ከተመዝግብ ዝኸኣለት ጋንታ ማይተመናይ እያ ነይራ። በዚ ድማ ማይተመናይ መሪሕነት 1-0 ሒዛ ንዕረፍቲ ወፂኣ። ድሕሪ ዕረፍቲ ማይተመናይ ካልኣይቲ ሸቶ ብመንገዲ ኣስመሮም ተስፋ ገርጊሽ ኣብ መበል 47 ደቂቕ ኣመዝጊባ። ድማ ሓንቲ ሸቶ ብመንገዲ ተኸላኻሊኣ ሲራክ ቴድሮስ ኣቢላ ረኺባ። ጸወታ ድማ 2-1 ተዛዚሙ። ግጥማት ኣውዲቕካ ምሕላፍ ንዋንጫ ናጽነት ዝመጽእ ሰንበት ገጀረት ኣንጻር ደንደን ከምኡ ድማ ሲቲ ሰንተር ኣንጻር ሰጎን ኮንስትራክሽን ብዘካየድዎ ግጥም ክቕጽል እዩ። ስፖርታዊ ውድድራት ሓይሊ ባሕሪ ኤርትራ ቀዳም 23 ጥሪ ኣዛዚ ሓይሊ ባሕሪ ኤርትራ ሜጀር ጀነራል ሕመድ ካሪካር፣ ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ብርጋዴር ጀነራል ተኽለ ሚካኤል ሃብተስዩስን ካልኦት ዕዱማት ኣጋይሽን ኣብ ዝተረኽብሉ ኣብ ከተማ ባጽዕ ብድምቀት ተዛዚሞም። እቲ ብ5 ታሕሳስ 2015 ዝጀመረ ውድድር ን55 መዓልታት እዩ ተኻይዱ። ስፖርታዊ ውድድር ሓይሊ ባሕሪ ብክልቲኡ ጾታ ኣብ መንጎ ሸውዓተ ጋንታታት ማለት ዳህላክ፣ በካዕ፣ ሃርሚል፣ ማዶት፣ ሓራት፣ ኣውካንን ገደምን እዩ ተሰላሲሉ። እዚ ውድድር ሸሞንተ ዓይነታት ስፖርት ማለት ኩዕሶ እግሪ፣ ኩዕሶ መርበብ፣ ኣትሌቲክስ፣ ምሕምባስ፣ ያታዊ ስፖርት፣ ጨመተ ተኹሲ፣ ሰደቓ ቴኒስን ኩዕሶ መርበብ ገማግም ባሕርን ዘጠቓለለ እዩ ነይሩ። ጋንታ በካዕ ጎብለል ውድድራት ሓይሊ ባሕሪ 2015ን 16ን ብምዃን ድማ ዓባይ ዋንጫ ተሰሊማ። ኣብ መዛዘሚ ዋንጫ ኩዕሶ እግሪ መንዓተረ ሓራት ኣንጻር ኣውካን ገጢመን። እዘን ጋንታት ሓያል ምትላኽ እየን ኣርእየን። ኣቤል ተኽለ ብርሃን ኣብ መበል 17 ከምኡውን ሰሎሞን ነጋሲ ኣብ መበል 22 ደቓይቕ ብዘመዝገቦም ክልተ ሸቶታት ኣውካን 2-0 መሪሓ ንዕረፍቲ ወፂኣ። ግጥም ካልኣይ ብረ ካልእ መልክዕ እዩ ሒዙ። ሓራት ንፀወታ ፍጹም ብምቁጽጻር ሓያል ፈተነታት ኣካየደት። ከም ውፅኢት ናይዚ ድማ ፀወታ ኣብ ኣጋ ምዝዛም ማለት ኣብ መበል 85 ሓበን ሃብቶም ከምኡ ድማ ኣታኽልቲ ተኽለ ኣብ መበል 87 ደቂቕ ኣከታቲሎም ክልተ ሸቶታት ብምምዝጋብ ንውፅኢት ፀወታ ኣመዓራርይዎም። ኣብ መበል 90 ደቂቕ ሓለቓ ጋንታ ኣውካን ሳሙኤል ተኽለ ጣልዕ ብዝፈጸሞ በደል ብክልተ ብጫ ካርድ ብቐይሕ ተባሪሩ። ድሕሪ እዚ ተዓዋቲት ንምፍላይ ናብ ፍጹም ቅላዕ እየን ኣምሪሐን። ሓራት ድማ 4-2 ብምዕዋት ሻምፒዮን ኩዕሶ እግሪ ኮይና። ኣውካን ካልኣይቲ፣ በካዕ ድማ ሳልሰይቲ ኮይነን ውድድረን ፈጺመን። ኣውካን ሻምፒዮን ኩዕሶ መረብ ደቂ ተባዕትዮ ኣቢላ። ኣብዚ ውድድር ዳህላክ ካልኣይቲ፣ ገደም ከኣ ሳልሰይቲ ደረጃ ብምሓዝ ተሸሊመን። ብተመሳሳሊ ደቂ ኣንስትዮ ኣብ ዘካየደ ውድድር ድማ ገደም ሻምፒዮን ክትከውን እንከላ፣ ኣውካንን በካዕን ድማ ካልኣይትን ሳልሰይትን ብምዃን ውድድረን ዛዚመን። ኣብ ኩዕሶ መረብ ገማግም ባሕሪ ማለት ቢች ቮሊቦል ደቂ ተባዕትዮ ኣውካን ቀዳመይቲ፣ በካዕን ገደምን ድማ ካልኣይትን ሳልሰይትን ወፂአን። ኣብ ተመሳሳሊ ዓይነት ስፖርት ጋንታ ደቂ ኣንስትዮ ኣብ ዘካየደ ውድድር ገደም፣ ሃርሚልን ኣውካንን ብቕደም ተኸተል ተዓዊተን። ኣብ ጉታ ገመድ ደቂ ተባዕትዮ በካዕን ኣውካንን፣ ደቂ ኣንስትዮ ድማ ኣውካን፣ በካዕን ማዶትን ነፍሲ ወከፈን ካብ ቀዳማይ ክሳብ ሳልሳይ ተርታ ብምውጻእ ተሸሊመን። ፊልሞን ጥዕምዝጊ ካብ ጋንታ በካዕ ብሽዱሽተ ሸቶታት ኮኸብ ኣመዝጋቢ ሸቶ ውድድር ኩዕሶ እግሪ ብምዃን ተሸሊሙ። ፋኒኤል ጎይቶም ብተመሳሳሊ ካብ ጋንታ በካዕ ኮኸብ ተጻዋታይ ኩዕሶ እግሪ ኮይኑ። ሳምሶን ሙሴ ካብ ጋንታ ዳህላክ ብሉጽ ተጻዋታይ ኩዕሶ መረብ ደቂ ተባዕትዮ ተባሂሉ ተሸሊሙ። ፊልማዊት ማእዘ ካብ ጋንታ ገረም ድማ ብልጽቲ ተጻዋቲት ኩዕሶ መርበብ እያ። ውድድር ጨመተ ተኹሲ ኣብ ሰለስተ ርሕቀታት 100፣ 200ን 300ን ሜትሮ እዩ ተኻይዱ። ደቂ ኣንስትዮ 100 ሜትሮ ኣልማዝ ሃብተ ካብ ጋንታ ማዶት፣ ነቢያት ሃይለ ስላሴ ካብ ጋንታ በካዕ፣ ሰናይት ሓድጉ ካብ ጋንታ ሃርሚል፣ ኣብ 200 ሜትሮ ራህዋ ገብረ እግዚኣብሔር ካብ ጋንታ በካዕ፣ ሉላ በረኸት ካብ ጋንታ ገረም፣ ብሌን ሓጎስ ካብ ጋንታ ዳህላክ፣ ኣብ 300 ሜትሮ ድማ መርሃዊት ሓጎስ ካብ ጋንታ ኣውካን፣ ሙና ወሃብ ካብ ጋንታ ገደም፣ መርከብ ተኽለ ሰንበት ካብ ጋንታ በካዕ ካብ ቀዳማይ ክሳብ ሳልሳይ ንዘሎ ደረጃታት ብምሓዝ ተዓዊተን። ኣብ ደቂ ተባዕትዮ 100 ሜትሮ ፋኒኤል ሰሎሞን ካብ ጋንታ ዳህላክ፣ ፍጹም ገብረ ሚካኤል ካብ ጋንታ ሓራት፣ ሄርሞን ጣዕመ ካብ ጋንታ ኣውካን። ኣብ 200 ሜትሮ ቶማስ ሙሉጌታ ካብ ጋንታ በካዕ፣ መሓመድ ኑር ሳልሕ ካብ ጋንታ ኣውካን፣ ደባይ ተስፋይ ካብ ጋንታ ዳህላክ። ኣብ 300 ሜትሮ ተኽሊት ዓንደ ማርያም ካብ ጋንታ ሃርሚል፣ ፊልሞን መኮነን ካብ ጋንታ ሓራት፣ መሓመድ ስዒድ ዑሩፍ ካብ ጋንታ በካዕ ዕዉታት ኮይኖም። ስታፍ መኮነን ሓበሬታን ጎስጓስን ሓይሊ ባሕሪ ካፒቴን እስቲፋኖስ ገብረ ሚካኤል ነቲ ውድድር ኣመልኪቱ ኣብ ዝሃቦ ሓበሬታ፣ ዕላማ እዚ ውድድር ኣብ መንጎ ኣባላት ዝኣሃዱ ሓድሕዳዊ ስኒትን ፍቕርን ንምስራጽን ምግስጓስን እዩ። ናይ ሎም ዓመት ውድድር ካብ ናይ ዝሓለፈ ፍሉይ ነይሩ። እዚ ዝኾነሉ ውድድር ደቂ ኣንስትዮ ማዕረ ናይ ደቂ ተባዕትዮ ብምክያድ እዩ። ናይ መዛዘሚ ውድድር ኣብ ከተማ ባጽዕ ምክያዱ ድማ ናቱ መልእኽቲ ኣለዎ። እዚ ኸኣ ንህዝቢ እታ ከተማ ብፍላይ ድማ ንመንእሰያት ብስፖርት ንምጽላው እዩ። ኣብ መወዳእታ ስታፍ መኮነን ሓበሬታን ጎስጓስን ሓይሊ ባሕሪ ኤርትራ ካፒቴን እስቲፋኖስ ገብረ ሚካኤል ኣብ መወዳእታ ነቲ ውድድር ኣመልኪቱ ኣብ ዝሃቦ ሓበሬታ፣ ዕላማ እቲ ውድድር ኣብ መንጎ ኣባላት እቲ ኣሃዱ ሓድሕዳዊ ስኒትን ፍቕርን ንምስራጽ፣ ብኡ ኣቢልካ ድማ ንሃገር ዝውክሉ ስፖርታውያን ንምፍራይ ምንባሩ ገሊጾም። ብምኽንያት ሓድሽ ዓመት ብፌደሬሽን ቅድድም ብሽክለታ ንኡስ ዞባ መንደፈራ ተሰሪዑ ክካየድ ዝቐነየ ውድድር ዝሓለፈ ሰንበት ተዛዚሙ። ኣብ ከተማ መንደፈራ ኣብ ዝካየድ ዘሎ ቅድድም ብሽክለታ ብቁጽሪ ብርክት ዝበሉ ህጻናት ዝሳተፉ ዘለዉ ኮይኖም፣ እቲ ንኡስ ዞባ ኣብዚ ቀረባ መጻኢ ሓያለ ተካእቲ ከፍሪ ምዃኑ ርጉጽ ይመስል። ኣብቲ ንኣርባዕተ ሰናብቲ ዝተኻየደ ውድድር ዕዉታት ዝኾኑ ድማ እዞም ዝስዕቡ እዮም። ካብ ህጻናት ለ ቀዳማይ ሮቤል ሃብተማርያም፣ ካልኣይ ዳንኤል ርእሶም፣ ሳልሳይ ዩኤል ብርሃነ። ካብ ህጻናት ሀ ቀዳማይ ኤቨን የማነ፣ ካልኣይ ኢሳያስ ጸጋይ፣ ሳልሳይ ደጀን ጀርመን። ካብ ደቂ ኣንስትዮ ማውንቴን ባይክ ቀዳማይ ካብ ደቂ ኣንስትዮ ማውንቴን ባይክ ቀዳመይቲ ሳብሪን ቢንያም፣ ካልኣይቲ ሸዊት ደበሳይ፣ ሳልሰይቲ ልእልቲ በረኸት። ካብ ደቂ ኣንስትዮ ዳኮርሳ ቀዳመይቲ ሳሌም ጸጋይ፣ ካልኣይቲ ሩታ ፍትዊ፣ ሳልሰይቲ ሮዳስ ተስፋይ። ካብ ካልኣይ ዲቪዥን ማውንቴን ባይክ ቀዳማይ ይስሐቅ ተኽሉ፣ ካልኣይ ቢንያም ብርሃነ፣ ሳልሳይ ኣስመሮም ገብረሚካኤል። ካብ ቀዳማይ ዲቪዥን ማውንቴን ባይክ ቀዳማይ ሮቤል ፍስሃየ፣ ካልኣይ ሮቤል ዘርኡ፣ ሳልሳይ ሰመረ ግርማይ። ዕዉታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ተቐቢሎም። ተወዳደርቲ ጽቡቕ እዩ ጋብዞም።